ዝኸፈቶ ጎፋውንድሚ ኣሎ፣ እቲ ገንዘብ ክእከብ እዩ። ጎፋውንድሚ ማለት ማንም ሰብ ከይዱ ሊንክ ጠዊቑ ክንደይ ገንዘብ ተኣኪቡ ኣሎ ዝርእየሉ ናይ ሜድያ ስራሕ እዩ። ስለዚ እቲ ገንዘብ በታ ዝተኣከበታ ቁፅሪ ተደሊኻ ሃብተኣብ መፂኻ ተቐበሎ፣ ተደሊኻ ገለ ተቐበሎ፣ ሽግር የብሉን። መፂኡ ነቶም ፅጉማት ዝወከልዎ ሰብ እዩ ዝቕበሎ። ኣነ በዛ ነብሰይ ንሃብተኣብ ኣይህቦን እየ፣ ንግብረ ሕያዋይ ሳምራዊ። ስለምንታይ? ኣነ ንስኻን ስለ ንፋለጥ። ቅድሚ ናብ ካልእ ምኻድና ግን እንታይ ክሬዲት ኢኻ ደሊኻ? ነየናይ ስእሊ ስለ ዝተጠቀምናሉ ኢና ኮሪኻ ዘለኻ? ወይ እንታይ ኢኻ ክሬዲት ደሊኻ? ቶማስ ስውኣር ይኺዳ ገዛኻ ከፊትካ ካልእ ከይድካ ከምኡ ተዛረብ። ትግራይ ትዕወት ወይ ትግራይ ትስዕር ኢሎም ኣብ ሚድያ ይኹን ብዝኾነ ይኹን ኣካል ዝሳተፉ ሰባት ስለ ዝነበሩ፣ እዚ ሓሶት እዩ ዝብል ሰብ ተደሃልዩ ከዓ ደሓን። ሎቕማፅ ሎቕማፅ ሎቕማፅ። ዘሕምቐለኒ በትሪ ሃቡኒ። ናብ ሶማል፣ ናብ ብርጌድ ንሓመዱ፣ ናብ ገለ ዘብዘብ ካብ ትብሲ፣ ብዛዕባ እቲ ኤርትራዊ ረኺብዎ ዘሎ ሽግር ዶ ይትዛረብ? ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝራነይና ደስ ዝሃሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታትና ዘለዉ ክወስደኩም። ዝኸፈቶ ጎፋውንድሚ ኣሎ፣ እቲ ገንዘብ ክእከብ እዩ። ጎፋውንድሚ ማለት ማንም ሰብ ከይዱ ሊንክ ጠዊቑ ክንደይ ገንዘብ ተኣኪቡ ኣሎ ዝርእየሉ ናይ ሜድያ ስራሕ እዩ። ስለዚ እቲ ገንዘብ በታ ዝተኣከበታ ቁፅሪ ተደሊኻ ሃብተኣብ መፂኻ ተቐበሎ፣ ተደሊኻ ገለ ተቐበሎ፣ ሽግር የብሉን። መፂኡ ነቶም ፅጉማት ዝወከልዎ ሰብ እዩ ዝቕበሎ። ኣነ በዛ ነብሰይ ንሃብተኣብ ኣይህቦን እየ፣ ንግብረ ሕያዋይ ሳምራዊ። ስለምንታይ? ኣነ ንስኻን ስለ ንፋለጥ። ቅድሚ ናብ ካልእ ምኻድና ግን እንታይ ክሬዲት ኢኻ ደሊኻ? ነየናይ ስእሊ ስለ ዝተጠቀምናሉ ኢና ኮሪኻ ዘለኻ? ወይ እንታይ ኢኻ ክሬዲት ደሊኻ? ቶማስ ስውኣር ይኺዳ ገዛኻ ከፊትካ ካልእ ከይድካ ከምኡ ተዛረብ። መን ኢኻ? Who are you? ንስኻስ መን ዲኻ? መን ኢኻ ንስኻ? ወላ who are you ንስኻ ከማን ንባዕልኻ? ንስኻ ከማን ናንሰንስ ወላ ሓንቲ ኢኻ እኳ። ስለዚ who are you ምዋሪ ትበሉ። ክትሰርቁ ስለ ዝደለኹም ኢኹም ሕጂ ዋጭ ዋጭ ትብሉ ዘለኹም። ስለዚ ግብረ ሃዋርያትኩም ኣይግድሸኒ፣ ገለ ኣይግድሸኒ። እዚኦም ኣቕሽሽቲ በዛ ናትኩም ደላ ክንጉስጉሰላ ትደሊ ተኾንኩም፣ ኦኬ። ተዘየለ ከም ጲላጦስ ኢደይ ሓጺበ ናይ ውልቀይ ኣዋጺኤ ካብዚኣ ከዝልቕ እየ ኣነ። ስለዚ መን እዛ ንመዓስከር ዳባትን ኣለም ዋጭን ተመዛበልቲ ኤርትራውያን ንሓገዝ ተባሂላ ዝተኸፍተት ጎፋውንድሚ ኣብ ውሽጢ 2 መዓልቲ 12,000 ዶላር ከባቢ በጺሓ ኣላ። ስለዚ ሕጂ እውን ሼር ንግበራ እዛ ቪድዮ ናብ ብዙሕ ሰብ ትብጻሕ፣ ዓዓቕምኹም እውን ኣበርክቱ። ነዞም ኣሕዋትና እዘን ገንዘብ ተኣኪበን ተወከልቲ ተገይሩሎም ኣሎ። እተን ገንዘብ ኣብ ኢዶም ከም ዝበጽሓ ክንገብር ኢና። ኩላትኩም ሼር ግበርዋ። ዓዓቕምኹም 15 እንዳራኸብና ካብ ዘለዎ ጸገም ነውጻዮም። ብሩኽ መዓልቲ። ትግራይ ትዕወት ወይ ትግራይ ትስዕር ኢሎም ኣብ ሚድያ ይኹን ብዝኾነ ይኹን ኣካል ዝሳተፉ ሰባት ስለ ዝነበሩ፣ እዚ ሓሶት እዩ ዝብል ሰብ ተደሃልዩ ከዓ ደሓን። ካብዚኦም ገንዘብ ተቐቢልካ ነቲ ስደተኛስ ዓደልካዮ። ጽባሕ ንግሆኸ ገንዘብ ተቃወምቲ ኣትዩ፣ ንምንታይ ምኽንያት ኣትዩ፣ ንሓገዝ ኢልካዮም ክኣምኑኻ ይኽእሉ ዶ ኣይኽእሉን? እሱ ኣብ ማዕዶ ኮይኑ ብዝሰዶ ገንዘብ ህይወት ሰብ ዝቐጥፍ እንተ ደኣ ኮይኑ ኣይንቕበሎን ኢና። ብድሕሪኡ ንመርሃዊ ጸጋይ ፈሊና ኣብታ ሰዓት እቲኣ ዝተዛረብናዮ፣ መርሃዊ ጸጋይ ኣቤት፣ እዘን 2,000 ዶላር ብመንገዲ ተፈታዊ ቶክሾው ወይ ከዓ ብመንገዲ ሰልጠነ ግርማይ ኢልካ፣ ሰልጠነ ግርማይ ዝለኣኾ ኢልካ ኣብዚ ክትገልጽ ቪድዮ ክትሕዝ ኣይንደልን ኢና። 2,000 ጥራይ ኣይኮነን ተመሊሱ። ኣነ ካብ ቤት ጽሕፈተይ ዝተመለሰ እየ እዚ ዝዛረበኪ ዘሎ። 5,000 ኸ ኣቐዲሙ ብግብሪ ሕያዋይ ሳምራዊ፣ ናብ ግብሪ ሕያዋይ ሳምራዊ ልኢኹ ናተይ ዝኾነ ሎጎ እዚ ክስታይ ሰሪሕኹም፣ እዚ ኣድቨርታይዝ ሰሪሕኹም ናብ መዓስከር ካሜራ ሒዝኩም ብመንገዲ ሰልጠነ ግርማይ ገለ ዝብል ሒዝኩም ምጹለይ፣ ቪድዮ ቀዲሕኩም ገለ ገለ ምስ በል፣ ብመንገዲ ገባሪ ሰናይ ኢልና ዶ ክንውፍየልካ ኢሎሞ፣ ፍቓደኛ ስለ ዘይኮነ 5,000 እውን መሊስዎ እዩ። ስለዚ ጠቕላላ ዝመለሶ 7,000 እዩ። ኦኬ። ኣብዚ ጉዳይ ንጹር ክኾነልኩም። እዘን 5,000 ናብ ደባት ክኸዳ ዝተሓስባ እሞ ኣብታ ቪድዮ የምፅኣልካ ስለ ዝበለኒ ናብ ትግራይ ዘሎ ኤርትራዊ ስደተኛ ሰዲደ። እተን 2,000 ግን ኣጋጣሚ ብቤተሰብ ገይረ ነዚ ሓውና ኣብ ኣዲስ ኣበባ ስለ ዝነበረ ረኺበ፣ ሓደ ኣሎ ከምዚ ግብረ ሰናይ ዝሰርሕ ምስኡ ከራኽበካ ኢሉኒ። ቀሺ እቲ ዘራኸበኒ ማለት እዩ። እቲ ሓውና ከዓ ዲያቆን ምዃኑ እዩ። ረኺበዮ ከይዱ እንታይ ኢሉኒ በዓል ምስ ዝሓለፈ 2 ዓመት ዝኸውን፣ ቅድሚ 2 ዓመት ዝኸውን ካብ ሓው ሰልጠነ ግርማይ ኣስታት 2,000 ዶላር ተቐቢለይ ናብ መዓስከር ዳባት ሒዘዮ ዝኸድኩ ገንዘብ እሞ ናይ ሰልጠነ እንተኾይኑ ክቕበሎ ኣይንቕበሎን ኢና ምለሶ ዝበሉኒ፣ እቲ ተላኢኹ ዝኸደ ሰብ ኣነ እየ ማለት እዩ። ብዛዕባ ንሱ ሕጽር ዝበለ ኣብ መን ከም ዝበጽሐ ክፈልጥ ስለ ዘለዎ እቲ ሕብረተሰብ፣ እቲ ስደተኛ ልክዕ ካብ መን ከም ዝመጸ ምስ ተነግረ፣ እቶም ኣመራርሓ ናይቲ መዓስከር ሓው መርጌታ ሰሎሙን ዘለዎ ምስ መሳርሕቶም ማለት እዩ ኩሎም። መሪጌታ ሰሎሙን ማለት እዚ ዘስማዓኩም ጽኑዕ ሎቕማጽ ኣብ ቲክቶክ ምስ ሓድጊ ሰማእታት ዝበሃል ባርያ ህግደፍ ክሕሱ ዝጸንሐ እቲ ናይ ህግደፍ ልኡኽ ናብቲ ዳባት ዘምጽኦም ሎቕማጽ ንሱ ምዃኑ። ሓንሳብ ደው ኣብላ እዛ ካሜራ፣ ክንዛረበካ ኣብ ደገ ኢሎምኒ። ዋእ፣ ሕራይ ኢለይ፣ እቲ ጉባኤ ደው ኢሉ፣ እቲ ሓገዝ ኣብ ደገ ወፂኦም ኣዘራሪቦምኒ ማለት እዩ። ስማዕ መራ ሓወይ፣ እቲ ትገብሮ ዘለኻ ሓገዝ ዝገበርካዮን ትገብሮ ዘለኻን ኣዝዩ ጽቡቕን ቅቡልን እዩ፣ ንድግፎ ኢና። እዚ ሕጂ፣ ተምጽኣን ትዕድላን ዘለኻ ሓገዝ ግን ናይ ተፈታዊ ቶክ ሾው ሰልጠነ ግርማይ ናይ ተቃወምቲ ኣካል ስለ ዝኾነ ናይ ተቃወምቲ ገንዘብ ኣይንቕበልን ኢና ኢሎምኒ ማለት እዩ። ዋእ! እንታይ ትብሉ እንቶም? ከምኡ ኸኣ ኣሎ? ዝተጸገመ ኸ ዝጠመየ ሰብ ከ፣ ናይ ምእሽሙ ይቅበልን ናይ ምእሽሙ እየ ዝደሊ ዶ ይብል እዩ። ኖ፣ እዚ ጉዳይ እዚስ ጌጋ እዩ ይብል። ብዝኾነ እቲ ኣብኡ ዝነበረ ቪድዮታት ኩሉ ክድምስሶ ከም ዘለኒ እዮም ሓቢሮምኒ። ዋእ፣ ሕራይ፣ ምኽንያቱ ወላ ሓንቲ ዝገብሮ ነገር የብለይን። እታ ዘጋጠመትኒ ኣነ ንዝለኣኸኒ ኣካል ምንጋር እያ ዘላትኒ። ስለዚ ገንዘብካ ሒዝካ ተመለስ ኢሎምኒ ማለት እዩ። ኣነ ኸኣ እቲ ዝነበረ ገንዘብ ኩሉ ተዳልዩ ነሩ፣ ኣብኡ ተዘርዚሩ እዩ ነሩ፣ ብልክዕ ክንሕግዞ። ምናልባት ንዓኻ ገንዘብ ክህልወካ ይኽእል እዩ። ዝምውሉኻ ሰባት እውን ክህልዉ ይኽእሉ እዮም፣ ከምኡ ንኽትገብር። እመነኒ ግን ኣይትቕንን ኢኻ። ኣይትቕንን ኢኻ። ዝጠመየ ኣይፈርሕን እዩ ዝበሃል ኣሎ። ኣብኡ ዘሎ ህዝቢ ኣብ መንጎ ሞትን ህይወትን እዩ ዝነብር ዘሎ። ንዓኻን ነቶም ምሳኻ ዘለውን ምልካም ቀሊል እዩ። ቀኒ ጥራሕ ቁሩብ መዓልቲ። ከዓ ከም ዓይኒ ነገርኒ እቲ ቪድዮ ኩሉ ተደምሲሱ ስለ ዝነበረ ከመይ ገይረ ክመልሶ ከም ዘለኒ እውን ጨኒቕኒ። ኣጋጣሚ፣ ኣብ ከምዚ ኣቲኻ፣ ከምዚ ኣቲኻ ኢሉ ሪካቨር ይግበር እዩ እቲ ቪድዮ ኢሉ ንሰልጠነ። ኣቲና ካብቲ ዝተደምሰሶ ቦታ መሊስናዮ እቲ ቪድዮታት ማለት እዩ። ኩላታ ዘጋጠመትና ከዓ ነጊረዮ ማለት እዩ። ልክዕ እቲ ቪድዮ እውን ከም እትርእይዎ ዘለኹም እቲ ቪድዮ፣ ንሰልጠነ እውን ሰዲደሉ። በቃ ከምዛ ዝረኣኹማ እያ። እቲ ገንዘብ ሒዙ ዝኸደ ሰብ እዚ እዩ። እቶም ምለሶ ገለ ዝበሉኻ በዓል እቲ ሙሉጌታ ሰሎሙን ገለ ዝበሃል እዩ። ስለዚ እቶም ኣብ መዓስከር ዘለኹም ስቲል ብጥሜት ትሳቐዩ ዘለኹም፣ ኣብ ቅድሚ ዓይንኹም ኣሕዋትኩም ዝኸፈልኩም፣ ብሰንኪ ጥሜት ኣብ ቅድሚ ዓይንኹም ህይወት ክሓልፍ ዝረኣኹም፣ ካብኡ ዝኸፍእ ወላ ሓንቲ ክመጻኩም ኣይክእልን። ንፍርሕኹም ቅተልዎ። እንዳ ሞትካ ክትፈርሕ ወይ ገለ ዘለካ ኮይኑ ይስምዓኒ። ስለዚ ካብዚ ዘለኹሞ ንላዕሊ ክኸፍእ ዝኽእል ህይወት የለን። ሶ ቅድሚ ምሟትካ ቀታሊኻ ክትቅድሞ ጥራሕ እዩ ዘለካ። ክትቅድሞ። ስለዚ እዚኣ ይላበወኩም። ገና ገና ክንሰርሓላ ኢና ጸቢቕና። ጫቕጫቕ ክብል እዩ ሰብ፣ ክዛረብ እዩ፣ ሆ ገለ መለ። ስቕ ኢልካ። ሰዓት እቲኣ ከም ኣቦ መንበር ኮይኑ ኮፍ ይበል እሞ ሓደ ሰብ ነቐምጥ፣ ከም ሞኒካ፣ እስኺ ንኣብነት ከም መራሒት ናይቲ መዓስከር እሞ ነቐምጠኪ ኣብኡ። ሰልጠነ ግርማይ ከዓ ከም ኣባል ናይ ትግራይ ትስዕር ዝብል ቀዳማይ ደጋፋይ ናይቲ ስርዓት እቲ ዝነበረ ምዃኑ ከዓ ኣረጋጊፅና ንኺድ እሞ ኣብቲ ሰዓት እቲ ጁንታ ኣትዩ ኢሎም ዝቕጥቅጥዎን ሰልጠነን ተፈላልዮም ኣይረኣዩን እዮም። ሓደ ኣብቲ ውሽጢ ስደተኛ ብዙሕ ዓይነት ሕብሪ፣ ብዙሕ ዓይነት ፖለቲካዊ ርድኢት ዘለዎ ናይ ፖለቲካዊ ኣፈላላይ ርድኢት ኣለዎ ውሽጢ መዓስከር። ኩሉ እቲ ስደተኛ ካብ ፖለቲካ ነፃ እዩ ክትብልኒ ኣይትኽእልን ማለት እዩ። ማንም ሰብ ክብለኒ ይክእል። ምናልባት ኣብ ውሽጡ ዝገበሮ ሰብ ኣሎ፣ ንደገ ዝተፍኦ ሰብ ክህሉ ይኽእል እዩ። ስደተኛ ማለት እዩ። ኣብዚ ሰዓት እዚ ንብል ኣለና። ሓደ ከም መራሒ ኣብኡ ተቐሚጡ ኣሸንኳይ ዶ ከምዚ ናይ ጁንታ ዶ ናይ ካሊእ ካሊእ ወይ ከዓ ናይ ተቃወምቲ ዶ ናይ ካሊእ ገንዘብ ክቕበልሲ ትግራዋይ እውን ናብኡ እንተተዛዊሩ ኣዝዩ ኣሰካፊ ዝነበረሉ ብሽም ትግርኛ ምዝራቡሲ ዋላ ነቲ ኤርትራ ብሽም ትግርኛ ነቲ ኤርትራዊ ብሽም ትግርኛ ምዝራቡስ ጁንታ ይብሉና ነይሮም ንዓና ማለት እዩ። ምናልባት ኣንጻሮም ተመሊስካስ እቶም ዓዲ ጁንታ ይብሉና ነይሮም። ሓንቲ ነገር ክነግረኪ፣ ኣቦ መንበር፣ ኣነ ምክትል ኣቦ መንበር ኮይነ ካብ ማይ ዓይኒ መፅየ ናብ ኣለም ዋጭ። ኣቦ መንበረይ ዝነበረ ሽሙ ይተዓቀብ ኣብቲ ሰዓት እቲ ብገለ ኣነ ኣብ ቤት ማእሰርቲ እንከለኹ፣ ከጸልምዎ ድዮም ወይስ ናቱ ሕማቕ ነገር ክሰርሑ ድዮም ጁንታ ጁንታ ኢሎም እምኒ ምስ ኮበብሉ ብጥይት መንጢሎሞ ነይሮም። ሪኺ ንዕኦም እንታይ ትኣኽሎም? እዚ ምስ ጁንታ ይራኸብ እዩ፣ እዚ ምስ ተቃወምቲ ይራኸብ እዩ ዝብል ኣብታ ሰዓት እቲኣ ህይወቱ ስኢኑ ኣሎ ማለት እዩ። ስለዚ ህይወተይን ህይወት መሳርሕተይን ስለ ዘድሊ ብናይ ሰልጠነ 2000 ዝሰደደ እኳ ደኣ ብምትሕግጋዝ ኤርትራውያን ዝወፀ ብመንገዲ ሰልጠነ ግርማይ ከማን ኣይኮነን ዝብል ዘሎ እንተዳሪኸ ሰልጠነ ግርማይ ናብ ኣለም ዋጭ ዝርከቡ ኤርትራውያን ስደተኛታት 2000 ዶላር ልኢኹ እያ ትብል እታ መልእኽቲ ቃል ብቃላ። ንሕና እንታይ ክንገብር ነይርና ሽዑ? እቲ ገንዘብ ናይ ደጋፋይ ጸሊም ናይ ተቃዋማይ ቀይሕ ዝበሃል ነገር የለን። ገንዘብ ገንዘብ እዩ። ክንቅበሎ እቶም ዘፋነናዮም ስደተኛ ከዓ ጽባሕ ክንጽውዖም። መርሃዊ ኣቤት ፍቃደኛ ዲኻ ንሰልጠነ ግርማይ ይረኸቦ ብሽም ገባሪ ሰናይ ኢልና ክነወፍየልካ እዚ ገንዘብሲ ትቕበላ ዲኻ እዚ ሓሳብ ኣይትቕበላን ኢኻ ኢልካ ሕተቶ ኢልናዮ። ሓቲትዎ። ቪድዮ ክትቀድሕ ኢኻ ግን ሰልጠነ ግርማይ ዝበሃል ኣይትጽውዕን ኢኻ ኣብቲ ቪድዮ። ምኽንያቱ ንዓና ስለ ዝሕትተና ጽባሕ ንግሆ እብለኩም ኣለኹ። ባዕሉ ዘይኮነን ሰልጠነ ግርማይ ኣብ ዝኾነ ሚድያ ወፂኡ ኤርትራውያን ከምዚ ገይሮም ወሲዶሞም ዶ፣ ስደተኛ ወሲዶም ዶ፣ ገለገለ። ኣረ ኣነ ምሳኻ ሰሪሐ ከምዘይውሰድ እንታይ መረጋገፂ ኣለካ? ኣነ ናትካ ገንዘብ ተቐቢለ ዓዲለ ንስደተኛታት ሲ ሓደጋ ከምዘይወርደንስ እንታይ መረጋገፂ ክተምፀለይ ትኽእል? ኣብቲ ሰዓት እቲ፣ ኣብዛ ሰዓት እዚኣ ኻ ንሕሰብ፣ ኣብዛ ሰዓት እዚኣ ኻ ንሕሰብ። ናብ ኣለም ዋጭ ኣብዛ ሰዓት እዚኣ ፌደራል መንግስቲ እንተተቆፃፂርዎ እቲ ቦታ፣ ሓደ ዕሉል ደጋፋይ ወይ ሓደ ፍሉጥ ዝኾነ ደጋፋይ 2000 ዶላር እንተዝሰድድ፣ ኣነ ብታ ቦታ እቲኣ እንተዝህሉ ማለት እዩ፣ ደጋፋይ ምዃኑ ዋላ እንተዝፈልጦ ማለት እዩ፣ ብገባሪ ሰናይ ገይረ ዶ ከወፍየልካ እየ ዝብሎ። ምኽንያቱ ሕጂ ከምኣ ምስ በልካዮ ሰልጠነ ግርማይ፣ ሽምካ ከይፀዋዕካ ሲ ብገባሪ ሰናይ ጌርና ክነወፍዮ ኢልካ ሕተቶ ኢልካዮ ንመርሃዊ፣ ሰልጠነ ግርማይ እንታይ ኢሉ በኣ? ፍቓደኛ ኣይኮንኩን ኢሉና፣ መርሃዊ ኢሉና። ሓጢኣት ዘረባ ከይዛረብ ኣነ ንሰልጠነ ግርማይ ኣይረኸብክዎን። ኣይረኸብክዎን ኣነ። ነቲ ገንዘብ ሒዙ ዝመፀ ኢና እዛ ሕቶ እዚኣ ኣቕሪብናሉ። እዛ ሕቶ እዚኣ ኸ በሉ ሕራይ ክሓቶ ኢሉ ንደገ ወፂኡ። ቴሌፎን ደዊሉሉ ሓቲትዎ ምስ ተመለሰ ኸ ኣይትኸውንን እያ ኢሉ። ንሃብተኣብ እውን ከምኡ ኢሉ ሓቲትዎ ነይሩ እዩ፣ ኣይትኸውንን እያ ኢልዎ። ኣነ እውን ከምዚኣ ኢለ ሓቲተዮ ኣይትኸውንን እያ ኢሉኒ። ስለዚ ኣብታ ሰዓት እቲኣ ንናይ ሰልጠነ ግርማይ 2000 ዶላር ተቐቢልካ ህይወትካ ኣብ ሪስክ ክትእቱ እዩ ዝግባኣካ ነይሩ ዝብለኒ ሰብ እንተ ደኣ ሃልዩ ዘይስነኻ ሑፃ ቆርጥመሉ እዩ። ስለዚ ኣብ ኲናት ዝወዓለ ይንገርካ እዩ። እስኻትኩም ነቲ ዘረባ ኣብዚ ኮፍ ኢልኩም ኣብ ኤውሮጳ ኢኹም ትሰምዕዎ ዘለኹም። ኣነ ግን ብኣካል ኣብ ባይታ እየ ነይረሉ። እዚ እዩ ኸኣ እቲ ሓቂ። 3 ዓመት ሕልምታቶም ዝተሰርቀ፣ ሕብሪ ዓይንኹም ደስ ኣይበለናን ተባሂልና ከማና ከም ስድራይ ዝኣመሰሉ ተሰጊግና ናብ ኤርትራ፣ ሕብሪ ዓይንና ምንም ከይተቐየረ ኸኣ ምሩኻት ኮይኖም ኣብቲ ቦታ እንተዘይዘከርክዎ ካብ ሽመልባ ጀሚርካ 23 ዓመት ነዚ ስደተኛ ሕልሙ ዝሰረቆ ክነግረኪ፣ ነዚ ስደተኛ ሕልሙ ዝሰረቆ፣ ነዚ ስደተኛ ዕድሉ ዝሰረቆ ኣዳዕዲዑ ክትፈልጢ ኢኺ። ግን ንስኺ ምናልባት ንእሽተይ ስለ ዝኾንኪ ኣይትክትፈልጥን ትኽእሊ ኢኺ። ኣነ ኣብ ስደት 5 ዓመት ጥራይ እየ ጸኒሐ ኣብ ኢትዮጵያ። 5 ዓመት። ሎቕማጽ። ሎቕማጽ እዩ ሎቕማጽ። ዘሕምቐለኒ በትሪ ሃቡኒ። ናብ ሶማል፣ ናብ ብርጌድ ንሓመዱ፣ ናብ ገለ ዘብዘብ ካብ ትብዚ፣ ብዛዕባ እቲ ኤርትራዊ ረኺብዎ ዘሎ ሽግር ዘይትዛረብ። ሎቕማጽ። ክንደይ ትሎቕምጹ ኢኹም በጃኻ ኢለካ። 1000 ግዜ ኣነ ሰባት ትሰዱለይ እሞ፣ ኣብ ራሽያ ከምዚ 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 ኮይኑ፣ ኣብ ዩክሬን ከምዚ ከምዚ ኮይኑ፣ ኣብ ሶማል ከምዚ ከምዚ ኮይኑ፣ ኣብ ሃገርካ እንታይ ከም ዝኾነ ዘይትዛረብ።